ነብር፣ ኣብ ሰላም ነብር፣ እቲ ህዝብና ብፍቕሪ ነብር፣ ሃገሩ ይሕሉ፣ ጸኒዑ ነብር፣ ይተሓጋገዝ፣ ይተሓቋቆፍ፣ ብኹሉ ብፍቕሪ ከዓ ነብር። ትግርኛ እዩ ዝነብራ ነታ ሃገር ዝብሉ መፁኻ እንዳ ትግርኛ እዮም። ተጋሩ ትግርኛ ስለ ዝዛረቡ ትግርኛ ተዛሪቦም ሕይ ብዙ ላውዚ ከመይ ዳውዚ ልዕላ ዲኻ ኸዙ ላበልኻ ድንቂ ዳሕራይ ብዙ ዝብል እኮ ኣብ እንዳ ዜና ኤርትራ ይፍኖ እዩ። ኦኬ፣ እዚ ከዓ ካብ ወልቃይት ካባና ገለ ሒዞ ድራር ንመጀመርያ ግዜ ትማል ፅቡቅ ክዛረብ ሰሚዐ እያ ድራር ንመጀመርያ ግዜ። ተጋሩ እንተበልናኩም ሲ ካብ ኤርትራ ተሰዲዱ ንትግራይ ዝኸይድ፣ ካብ ትግራይ ተሰዲዱ ንኤርትራ ዝመፅእ እምበር ካብ ኤርትራ ተሰዲዱ ንትግራይ ዝኸደ የለን። እሞ እዚኣ እንታይ ማለት እያ? ኤርትራ እያ ቅድም ተፈጢራ እምበር ጢግሪስ ኣይተፈጥሩን ቅድም። ኤርትራ ምስ ተፈጥረት ብባሕሪ መፂኦም ብኣድሊስ ገይሮም ክሓልፉ ኣብ ክልል ኢትዮጵያ ኣብ ትግራይ ሰፊሮም።